عزو سلامتنا يبتعهم كبرات سمعتنا نلوم زبلنا يم حاسرتنا وانا زيناتات حزنا مسينا لنا كسام وداتا صعبنيكم حدا خابز العلو عزت سراوي دعم السارع زخونا حامود على ابو بكر ابو دارفور تقاتلو بعلة حدا طر 10 بمسرز التفلاليا وقعويان من رخاو بزان سودان تزرق حزينا حدا خابز العلو عزت سراوي دعم السارع ويكا عريسيف زخونا حامد على ابو بكر مسبوصوتو بمتقعات درون كم استقاتل تفليتو ببوان بسرويت منجست سودان قزيف سعرت زقات مزولو بليتنال جنرال محمد حمدان دقالو ويكا حميت زمرة سراوي دعم السريع نحلفت زي علوايا مغاريو عملكيتو نحازن ملختاب قزاتي اكسزرقي علو بريزيدنت سومالي لان موسيه بيه عبدي نازاز امريكا افريكان كومان جنرال داغفين اندرسن مختل امباسادر جستين دافيسنن أبارجيسا تقبلوا ما قد داسزة تستا كايدو أزعدت أمريكا بقرنا أفريكان زو بقى يبحر نزلوا تستاو دليتان مملا مسومالي لان زلوا وتادرا ودبلوماساو زمدنا ناب حدش معراف كم تسقاقرو زر ملكت مخاني قلت دحرتا بيت منجست بريزيدنت تخايد زررب لوغ أمريكا بحلاف ستاف هاقرا وسراويت سومالي لاندن قالوت لعلو سوسلتات انت عجونا بربرا بمغاد ناود بربران حيلا ايرن مبصح كايدو ازنا امريكا سقمت بخلط قند مخنياتا قالبو الصحابي قداماي امريكا بزيكا كامبلو منير ابجبتا مسرح قيح بحر امارات وتادراو معسكرن ما خلو لوجستيك انتدل خمزلا خابنا وحيواني نقر معرفو نفرت بربرا دما نزعلا ما زخون بولس بوتاي قالاي تستقيح بحر بسنك متقعت حتى بحدقا سلازلو استراتيجيكا وقمامتا سومالي لاندا امريكا وسان خوينلو زررو بهارجيسا بقونداب كلتا وسمعت استازة تكورا خوينو سوى سلطان سومالي لانداب كربا وانا واشنطن دي سدحرز قبر وعدوت كفرمو وتصبيت يقبر امونقول علوت وتادراو مراحتا امريكان سومالي لاند زكاير زلو كاتتاو زرربن ناب واشنطن خكاية تحاسيب زلو عدوتن امريكان سومالي لاندا فلتو هاقرنت كتباويون انتو حدا مسومالي لان ناس عزم دنا ختم بسر التخلي زبل قمتات ندا دقيرو لولو ازدما كابتن سوماليا زبل بوليس استفلي از سقمتي كم مقادشو حيال تقاوم خغاطمو تسبيت زغبرلو خاون كارلو ኢትዮጵያ በሶማሊ ላንድ ላይ ባህር ደዋስ መማዕካብ ተፈረም እንድሃር ተፈጢሩ ዘሎ ዘባው ሚዛን ኃይል ክቀይር ከም ዝኽእል ተንተንቲ ይገልጹ። ፕሬዝዳንት አሜሪካ ዶናልድ ትራምፕ ሰበስልጣን ኢራን ሰላማዊ ሰልፈኛታት ከይቀትሎ ጠንቂቁ ተዘይ ኮይኑ ዋሽንግተን ከተድሕኖም ክትመጽያ ዝበለት ትራምፕ ኣብ ማሕበራዊ መራኸብታት ኣብ ዘርግሑ ሓፂር ጽሑፍ ስጉምትን ምውሳድ ድልዋት ኢና ኢሉ ኣሎ። ተወሳኺ ዝርዝር ሓበሬታ ግን ኣይሃበን ዘሎ። ሚኒስትር ጉዳያት ወፃኢ ኢራን ዋሽንግተን ከተድሕኖም ክትመጽያ ብምባል ዶናልድ ትራምፕ ኣብ ኢራን ምትእትታው ንምግባር ዝኣተዎ መብፅዓ ሸለልትነትን ሓደገኛን ክብል ገሊጹ። ዓባስ ኣገራቺ ፕሬዚደንት ትራምፕ ኣብ ውሽጢ ደባት ኣሜሪካ ሃገራዊ ሓለዋ ምውፋሩ ኣብ ግምት ብምእታው ንሱ ልዕሊ ማንም ሰብ ኣብ ልዕሊ ንብረት ህዝቢ ዝፍጸም ገበናዊ መጥቃዕቲ ከም ዘይፃወር ክፈልጥ ይግባእ ክብል ኣብ ክጽሒፍ ኣሎ። ኢራን ኣብ ውሽጣዊ ጉዳያታት ዝኾነ ይኹን ምትእትታው ብሓይሊ ክትነጽጎ እያ ክብል ድማ ወሲኹ ገሊጹ ይርከብ። ኣብ ኢራን ኣብቲ ዝሓለፈ ሰንበት 27 ሕዳር 2015 ዝጀመረ ሰልፍታት ተቃውሞ ብውሑድ 8 ሰባት ከም ዝተቐተሉ ይግለጽ ኣሎ። እዚ ብሰንኪ ቁጠባዊ ኩነታት ዝተለዓለ ተቃውሞታት ንኣስታት ሰሙን ቀፂሉ ይርከብ ኣሎ። ላዕለዋይ ኣመኻሪ ላዕለዋይ መራሒ ኢራን ኣያቶላህ ዓሊ ካሚኔ ትራምፕ ጣልቃ እንተኣትዩ ኣብ መላእ ማእኸላይ ምብራቕ ክህሉ ዝኽእል ዘይምርግጋእ ብምምልካት ክጥንቅቕ ኣለዎ ብምባል ድማ መልሲ ሂቡ ይርከብ። ገለ ሰልፈኛታት ምትእትታው አሜሪካ ብኣወንታ እዮም ዝርእይዎ። ኣብ ቴህራን ተቃውሞ ዘስምዐት መንእሰይ መራሕቲ ኢራን ሓይልታት ጸጥታ ትራምፕ ገለ ክብል ከሎ ወይ ድማ ቀዳማይ ሚኒስተር እስራኤል ኔታንያሁ ገለ ክብል ከሎ ይፈርሑን ይናወጹን እያ ትብል። ንድሕነታ ስማ ከይግለጽ ዝሓተተት ኮይና ሰልፈኛታት ንዓመታት ደገፍ ኣሜሪካ ክሓቱ ከም ዝጸንሑን ሓይልታት ጸጥታ ትራምፕ ገለ እንተተዛሪቡ ክገብሮ እዩ ኢሎም ስለ ዝኣምኑ ዝኾነ ነገር እንተጋጢሙ ድማ ሳዕቤን ከም ዘለዎ ይፈልጡ እዮም ኢላ። እቲ ተቃውሞ ቅድሚ ሓደ ሰሙን ኣብ ቴህራን ዝጀመረ ኮይኑ ዋጋ ባጢራ ኢራን ሪያል አንጻር ዶላር ኣሜሪካ ኣመና ምንቁልቋሉ ብምርኣዩ ብዝተቆጥዑ ወነንቲ ድንኳናት ተላዒሉ ብሰሉስ ተምሃሮ ዩኒቨርሲቲ ተጸንቢሮም ወይ እቲ ተቃውሞታት ድማ ናብ ሓያሎ ከተማታት ተዘርጊሑ ይርከብ ኣሎ። ሰባት አንጻር መንፈሳውያን ገዛእቲ እቲ ሃገር ጭሩሕታት እናስምዑ ይርከቡ። ካብ ሽዑ ጀሚሮም ብዙሓት ሰልፈኛታት መንግስቲ ካሚኔ ከበቅዕ ክጽውዑ ጸኒሖም እዮም። ገሊኦም ድማ ናብ ንግስነት ክምለሱ ከም ዘልዩ ገሊጾም ኣለዉ። ኣብዚ ዝኾነ ዓይነት ናጽነት የብልናን ክብል ሓደ ሰልፈኛታት ንቢሲ ዝገለጸ እንትኸውን መዓልታዊ ኢና ንቃልስ፣ መዓልታዊ ኣዝዩ ኣርሜናዊ ነገራት የጋጥመና፣ እዚ ስርዓት ከብቅዕ እንደሊ ዋላ እውን ብዋጋ ህይወትና ካልእ ዋላ ሓንቲ የብልናን ድማ ክብል ወሲኹ ተዛሪቡ። ፕሬዚደንት ኣሜሪካ ዶናልድ ትራምፕ
ዋሽንግተን ኣብ ልዕሊ ቬንዙዌላ ሰፊሕ መጥቃዕቲ ከም ዘካየደትን ንመራሕያ ፕሬዚደንት ኒኮላስ ማዱሮ በዓልቲ ቤቱን ከም ዝማረኸትን ኣፍሊጡ። ትራምፕ ኣብ ትሩዝ ገጹ ኣሜሪካ ኣብ ልዕሊ ቬንዙዌላ ንመራሕያን ሰፊሕን ኣድማዕን መጥቃዕቲ ፈጺማላ ኢሉ ኣሎ። ፕሬዚደንት ኒኮላስ ማዱሮ ምስ በዓልቲ ቤቱ ተተሓሒዙ ካብቲ ሃገር ወፂኡ ኣሎ። እንተኾነ ትራምፕ እቲ ፕሬዚደንት ብኸመይ ከም ዝተተሓዘ ዝርዝር ሓበሬታ ክህበ ይደለየ። እቲ ተልእኾ ብመሰረት ኣኽበርቲ ሕጊ ኣሜሪካ እዩ ተፈጺሙ ዝርዝር ሓበሬታ ክግለጹ ይኽብል ኣብ መንበሪ ገዝኡ መግለፂ ከም ዝህብ ድማ ሓቢሩ ኣሎ። መንግስቲ ቬንዙዌላ ክሳብ ሕጂ ምምራኽ ፕሬዚደንት መረጋገፂ ኣይሃበን ዘሎ። ሎሚ ቀዳም ንጉሆ ካብ ርእሲ ከተማ ቬንዙዌላ ትክክልዓል ድሕሪ ምርኣዩ ኣብታ ከተማ ኣብ ዝርከቡ ወተሃደራዊ ማዓስከራት መጥቃዕቲ ክካየድ ከም ዝተኣዘዘ ሰበስልጣን ኣሜሪካ ኣረጋጊፆም። ነዚ ስዒቡ መንግስቲ ቬንዙዌላ ኮማንድ ፖስት ኣውጆ ኣሎ። ኣሜሪካ ንኒኮላስ ማዱሮ ሃገራዊ ዘይሕጋዊ ምስጋር ዕፃ ፋርስ ድርጅት ከም ዝመርሕ ካብ ነዊሕ እዋን ክትከስስ ጸኒሓ እያ። ዋሽንግተን ነቲ ፕሬዚደንት ንምሓዝ ዝመርሕ ሓበሬታ ንዝሃበ ሰብ $50 ሚልዮን ሽልማት ክትህብ ምዃና እናሓበረት ነይራ እያ። እዚ ወለዶ በሪ ዋሕሪ ንምርካብ ድልው ይኹን ሜጀር ጀነራል ተሸመ ጎመቹ ኢትዮጵያ ምስ ኣፍ ደገ ባሕሪ ዝተፈጠረት ሃገር ብምዃና ኩሉ ዜጋ ነዚ ታሪኻዊ ሓቂ ክርድኦ ይግባእ ክብል ዳይሬክተር ዋና ዳይሬክቶሬት ርክባት ወፃኢ ወተሃደራዊ ምትሕብባር ሚኒስተር ምክልኻል ሜጀር ጀነራል ተሾመ ገመቹ ገሊጹ። እቲ ጀነራል ኣብ ዝሃቦ መግለጺ ኢትዮጵያ ምስ ኣፍ ደገ ባሕሪ ዘለዋ ምትእስሳር መርትዖ ዘየድልዮ ሓቂ ምዃኑ ብምጥቃስ ነዚ ሓቂ እዚ ኣብ መድረኽ ዓለም ብዘእምን መርትዖ ብምቕራብ ምዕዋትን ዋና መፍትሒ ምዃኑ ይገልጽ። ብተወሳኺ ሜጀር ጀነራል ተሾመ ኣብ ዘስምዖ መደረ ከምዚ ዝስዕብ ክብል እዩ ተዛሪቡ። ናይ ሃገርና ህልውና ትንፋስ ዝኾነ ኣፍ ደገ ባሕሪ ብታሪኻዊ ጸላእትናን ባንዳታትን ሕሊፎም ከም ዝሃብዎም ምፍላጥ የድሊ ይብል እቲ ጀነራል። ብዛዕባ ቁጠባውን ጸጥታውን ጉድኣት ድማ ኢትዮጵያ ኣብ ዝሓለፉ 30 ዓመታት ብዘጋጠማ ምጥፋእ ወደብ ባሕሪ ብቁጠባ ከም ዝተሃሰየትን ንሰላምን ድሕንነትን ስጋኣት ተቓላዓይት ምዃና ገሊጹ። ጉዳይ ወደብ ባሕሪ ፖለቲካዊ ጉዳይ ዘይኮነስ ሓበራዊ ሃገራዊ ኣጀንዳ ሓረስቶት ነጋዶን መንእሰያቱን ይብል ወሲኹ ዋላ ኳዮ ንመንእሰይ ከም ዝሓዘ ይፍለጥ። ጻውዒት ንወለዶ ዝወሎ ድማ ዝኾነ ኣካል ክሳብ ክንደይን ካልኦት ጉዳያት ምስ ኣጀንዳ ወደብ ባሕሪ ከደናገር ይፈትን ብዘየገድስ ኢትዮጵያውያን ትኹረቶም ከይተዘናግዑ ንሃገራዊ ረብሓታቶም ደው ክብሉ እዩ እቲ ጀነራል ጻውዒት ኣቕሪቡ ዘሎ። ብተወሳኺ እቲ ብሽርሒ ዝጠፍአ ወደብ ባሕሪ ንምርካብ ካብ ዝኾነ እዋን ንላዕሊ ህሉ ወለዶ ንባዕሉ ከዳሎ ተሓሳሲቡ። እዚ ኩሉ ፈኸራን ምፍራሕን እናተዛረበ ውዒሉ ኣብ መወዳእታ ግን ኢትዮጵያ ብሰላማዊ መንገዲ ኣብ መትከልን ሓበራዊ ረብሓን ወደብ ባሕሪ ንምርካብ እትገብሮ ፃዕሪ ኣጠናኺራ ክትቅፅል እያ ክብል እዩ ተሰሚዑ። ጀነራል ሳሞራ ንትግራይ ንምምሕዳር ድልየት ከም ዘለዎ ገሊጹ። ሓላፊ ስታፍ ሰራዊት ምክልኻል ኢትዮጵያ ነበር ጀነራል ሳሞራ ዮኑስ ትግራይ ብዘይተመረፀ መንግስቲ ክትምራሕ ከም ዘይብላ ገሊጹ። ጀነራል ሳሞራ ኣብ ዝቐረበ እዋን ምስ ጋዜጣ ወጋሕታ ናይ ኢትዮጵያ ፕሬስ ኤጀንሲ ኣብ ዝገበሮ ቃለ መሕተት ኣብ ክልልና ዘሎ ግዝያዊ ምምሕዳር ክቅፅል የብሉን ህዝቢ ትግራይ ብዝመረፆ መንግስቲ ክመሓደር ኣለዎ ክብል ርእይቱ ገሊጹ ኣሎ። ኣብዚ መስርሕ ብቐጥታ ብምስታፍ ንህዝቡ ንምግልጋል ድልውነቱ እውን ገሊጹ ይርከብ። ኣብዚ ቃለ መሕተት ግዝያዊ ምምሕዳር ብዘይወዓል ሕደር ክፈርስ ኣለዎ ዝብል ርእይቶ ብተደጋጋሚ ዘቃልሐ ጀነራል ሳሞራ ንፕሬዚደንት ግዝያዊ ምምሕዳር ትግራይ ጀነራል ታደሰ ወረደ እውን ብወለንቱ መረፃ ክገብር መኺሩ። ብ30 መጋቢት 2017 ዓ.ም ዝተጣየሸን ናይ 1 ዓመት ውዕሊ ዝተዋህቦን ግዝያዊ ምምሕዳር ትግራይ ድሕሪ 3 ወርሒ ውዕሉ ክውዳእ እዩ። ጀነራል ሳሞራ ብቁልጡፍ ክብተን ዘቕረቦ ሕቶ ነቲ ናይ ውዕሊ ግዜ ኣብ ግምት ብምእታው ዝቐረበ ድዩ ኣይኮነን ግን ዝተፈለጠ ነገር የለን። ኣብ ዳህሳስ ነዳዲ ዝነጥፍ ኩባንያ ናይ ሃገረ ፈረንሳይ ኣብ ገማገም ባሕሪ ኤርትራ ዳህሳስ ንምክያድ ናብ ኤርትራ ኣምሪሑ ይርከብ ኣሎ። ከምኡውን ኣብ ዝሓለፈ ሰሙን መንግስቲ ኤርትራ ኣብ 2016 ህንፃታ ባይቲ ክፈቅድ ምዃኑ ሓበሬታ እናወፀቐኒ እዩ። እነሆ ሕጂ ድማ ኣብ ህንፀታ ባይቲ ዝነጥፍ ሓደ ግብፃዊ ግዙፍ ኩባንያ ናብ ኤርትራ ብምእታው ፕሮጀክት ህንፀታ ባይቲ ከካይድ ምዃኑ ተሓቢሩ ኣሎ። ክቡራት ሰማዕትና ንሎማዓንቲ ዝበልናዮም ሓፀርትን እዋናዊ ዜናታት እዚኦም ይመስሉ ነይሮም። ኣብ ቀጻሊ ብካልኦት ሓደሽቲ ዜናታት ክሳብ ንራኸብ ሰሰና ይንዓኹም።